سلام تعنا هابلي كما يتصنحو خبرات تعزبتنا للوم 26 طر 2026 زحرنا محصرتن وانا زيناتات حزنا لكم قريبنا لنا نمكتتالكم عدم فلما قلنا channel لايك شير سبسكرايب بمقار كجمر ونما دقيمة بتحتنا عدم بحانت سكن دم دو زبل زقرم حدش مهزو تمرامرتي كوريان زخانا عينت كبد مفساس دم بحانت سكن دتراي دو كبل زخال حدش تكنولوجيا اليوم الزرخبات زي بفلاي أبوان كيناتن هندبتا وحدقاتاتن زقاطمو كبتي مقصلتتات مفتحن مهاب استدالو اي زحوري زمسل بتحي مسدم مستتنكفة او اشتحان تسكن دتراي مستوم أبدم زلو نطرى نقرات بموحد حيال مكلا خليفتر زد ما كابتلو مدباندج ندعل نزخونا عينة عغم قسلي بغلط في عصو زي تكنولوجي زي كاب تفتراو نقرات استسرحة كوينو كاب غزاروسو كبدت بشوعات تعزف زبز حدم كمأدت يخل بتوسخة تغسل بغلطف نخحوي عبيتا رايت صوت إذا سراحة زي مسحادة ناي سراويت ميجر بمتحببار استدالو خوينو أب كبيد ناي كونات جنبارن رح سزلو بوتا نزلو تواقعت تبهايلو استسرحيو أو وعي يخون رح سزلو بوتا كساب كل تعامد كخزاني خال إذا تكنولوجي زي كابوتا دراوس رح توزاي أب هوسبيتالاتن هاندبتا وحكمنا وآقل قولتاتن عبي لو تخمزة متصيح برلا بفلاي أبتم استرحا حقن حكمنا وحاجز زي بلو من كبابتات هيواتنا مدحان وسانك خوونيو زيني حانت سكند تكنولوجي سكندات أوزوسن اللونا هيواتن موتن قدم نود سبعبي تسفاز هب سرحيو أبينا مرب مجبر بارستات أرطورو 737 أبتحت قصة وعيلم أب هاجر كامبوديا محبيون بمقبار ببينا مرب ويدما أونلاين قبل مجبر بارك فتسو متصاني حمتا بهايلم استطرطرو 7 زيقات دو كوريا دحرب برتوع كتتل بأبالات سطتات تحيزمنا بهاجرم تماليسو بوليس كم زغالتا إزام والكسبات بصفت سموا استودبا قبل مجبر بار بتغلال أساسا 6.1 مليون دولار زقمات كنزب كم زراخة بحبيرو إذا مجبر برت معرفي أما كامبوديا بمقبار كان دعلامو أمن زيقات دو كوريا نمتلال كم زخانة تقليتو كساب حجب زل حبريتا نخدمي 29 زيقات دو كوريا مرببان بمأتاو بركت زبالنا يجنزب سرق فاطمة ملاملو بوليس دو كوريا دما أبلع لأزام 6 زيقاتات مأسارة تزازوتيو نتقوداي بتلقاتي مرمرالو إذا سقمت بديجيتال منقدتات قبل نزفت سم 7 عبي متنقاطات تغيرو توسيدو لكبل Associated Press بتبزيبو بريزيدنت أمريكا نبر باراك أوبامان بعالت بيتو ميشيل أوبامان نموت ناي آمنيا بوليس بوكلت فيدرال بطية استغتل أليكس برات بزملكات بسنبة 15 طر 2026 أوزوت صوة مقلتي نتفتزامل بالسبر تراجيدي كبلو قليزمو عند كبرتات أمريكا بحرقا كم زلونا تنقيقم بريزيدنت أوباما أوزوت صوة مقلتي قتلت أليكس براتي نخلم أمريكاويان سلف بزي قدس نقحات كخوني قبا مخنياتهم بزحات كابتهم كم هاجر أنحبنا اللهم عند خبرتاتنا يتحسن لو إلهم وسيخ دما أخبرت حقي فيدرال وكلت إميغريشنن كبيت سرح كهلو من كلا أمريكاويان جن سرحهم بحقاهم بحلافنة من قد خسرحن نسبة سلطان كفلا جزاتن كبابياون كسرحن تثبيت كم زلوهم قليتهم أوباما كونتات مينيسوتا كم تهزبز صبيو خمزي كونه كمون تكبرات مشفنا أفن جان زقبرو وكلتي ويدما ICN تحتات الناس زي بلو وكلت فيدرالن نسبة أمريكان مفرحن نمر عادن استدالو يمثليلو زي تراي زي فلت ميلاتات كلتا أمريكاويان موت كم زسعبة بمقلات تحجز من محدار نوكلتو كم مقوصصارنتو كونتات كقاددو بممراتو نغيفو بفلاي دما منغست بزعبا قتلت أليكس براتين ريني قودن زهابو مقلتات أبو خل مرمرا استمركوسا خمزي كونن مسناي فيديو مرتعوتات كم زي قادمو خاننا ملكيتو أوباما أزي تكبار دو كبل تزويع سبا سلطان فيدرال مسام حدارتي موالزن كنتيبا فرين حانات زخونة سرح كسرح تزويع أموداتا دمانتهم بسلام تقاومو زسمع زلو أمريكاويان بمنعاد نبادل مقوامن نمنغستي محتات قديتا زيقاتات يدمايلو شمحارا مريت أب عفار زلو عطوقات بزفتر ومنقسقاس ناب كبابن بيزنسن تغيرو من اسيت مسجن داويت شمحارا مريت أب كبابيتات عفار كنقسقاز صانحن أم حبرا ميديا بزقبرو بوليتيكاو نتفات زفلتن من اسيت مسجن داويت أب عفار زلو عطوقات زفتر ومنقسقاس ناب كبابن بيزنسن مغيارو قليزو
መንእሰይ ተመስገን ፖለቲካ ትግራይ ክሳብ ዝዕሪ ዘወሪልካ ብምጽናሕ ንምድርዳር ዝተሓሰበ ምንቅስቓስ መናእሰይ ኣብዚ እዋን ዋላ እኳ ላዕለዎት መራሕቲ ናይቲ ምንቅስቓስ ምስ ናይ አዲስ አበባ ሰባት ብምርኻብን ደገፋት ብምርካብን ናብ ኩናት ሕድሕድ ከኣትዉ ድሌት እንተሃለዎም ኣብ ትሕቲኦም ዘሎ መንእሰይ ግና ነቲ ዕላማ ከም ዘይቕበሎ መብሪሁ ህዝቢ ትግራይ ነናዓርሱ ንምርጻም ብዙሓት ፓርቲታት ፖለቲካ ካብ ምፍጣር ጀሚሩ ዝረኣዩ ተግባራት ከም ዘለዉ ዝጠቐሰ ተመስገን በዞም ምኽንያታት ምብትታን ከም ዘየድላ ኣረዲኡ መንግስቲ ትግራይ ዘቕረቦ ጻውዒት ተቐቢሉ ምምጽኡ ዘረጋገጸ መንእሰይ ተመስገን ኣብ በረኻታት ዓፋር ዘለዉ ኣካላት ናብ ዓዶም ኣትዮም ብሰላማዊ መንገዲ ክቃለሱ ምዒዱ ኣብ ፊሊፒንስ ልዕሊ 350 ሰባት ዝጸዓነት መርከብ ተገልቢጣ ክሳብ እዚ ዜና ዝጠናኸረሉ ሰዓት ብውሑድ 15 ሰባት ክሞቱን ከለዉ 28 ድሃዮም ኣይተረኸበን ሓለዋ ባሕሪ ፊሊፒንስ ካብቶም ተሳተፍቲ እቶም 332 ተጓዓዝቲ ክኾኑን ከለዉ እቶም 27 ድማ ኣባላት ሰራሕተኛታት እታ መርከብ ምዃኖም ሓቢሩ እታ መርከብ ካብ ከተማ ዛምቦኣንጋ ናብ ደሴት ሚንዳናዕዋ ጆሎ እያ ትኸይድ ነይራ በቲ ዝተፈጠረ ሓደጋ ብውሑድ 8 ሰባት ብቕጽበት ከም ዝሞቱ ሰመዘን እንትገልጹ ብድምር 316 ሰባት ክድሕኑን ከለዉ ጠንቂ ምጥሓል እታ መርከብ ንምፍላጥ ድማ ምርመራ ይካየደሉ ወታደራዊ ሄሊኮፕተራትን መራኸብን ድማ ኣብ ስርሒት ህይወት ኣድሕን ሓገዝ ይቕጽል ኣለዋ ቁጽሪ ዝሞቱ ክውስኽ ድማ ተጽቢት ይግበር ዜና መስዋእቲ ገዲም ተጋዳላይ ኣብ ሚኒስትሪ ትምህርቲ ኤርትራ ዳይሬክተር ጀነራል ክፍለ ሓፈሻዊ ትምህርቲ ገዲም ተጋዳላይ ሙሳ ሕሴን ናይብ ብዝሓደሮ ሕማም ኣብ መበል 96 ዓመቱ ተሰዊኡ ገዲም ተጋዳላይ ሙሳ ሕሴን ናይብ ኣብ ሕርጊጎ ተወሊዱ ከም ኩሎም ናይቲ እዋን መንእሰያት ኤርትራ ብልዑል ሃገራዊ ድርኺት ኣብ 1972 ናብ መሳርሒ ህዝባዊ ሓይልታት ድሕሪ ምስላፉ ካብ ተራ ተዋጋኢ ሰራዊት ዝተፈላለየ ጽፍሕታት ብዝተፈላለየ መዝነትን ንህዝቡን ሃገሩን ብተወፋይነት ኣገልጊሉ ተጋዳላይ ሙሳ ሕሴን ናይብ ድሕሪ ናጽነት ካብቶም ፈለምቲ ኣመሓዳሪ ባጽዕን ከባቢያን ኮይኑ ብብዙሓት ካብቶም ንወደባዊት ከተማ ምጽዋዕ ዝሃነጸ እዩ እንዳተባሃለ ይዝከር ስዒቡ እውን ዳይሬክተር ጀነራል ሚኒስትሪ ትምህርቲ ብምዃን ክሳዕ ዕለተ መስዋዕቱ ኣገልጊሉ ስነ ስርዓት ቀብሪ ገዲም ተጋዳላይ ሙሳ ሕሴን ናይብ ጽባሕ 27 ጥሪ 2026 ኣብ መካነ መቓብር ሓርበኛታት ኣስመራ ክፍጸም እዩ ሚኒስትሪ ትምህርቲ መስዋዕቲ ገዲም ኣባሉ ተጋዳላይ ሙሳ ሕሴን ናይብ ዝተሰምዖ መሪር ሓዘን ብምግላጽ ንስድራ ቤቱ መቓልስቱን መሳርሕቱን ጽንዓት ንምናይሉ ኣሎ ልምምድ ባሕሪ ብሪክስ ተሳተፈት ጋንታ ሓይሊ ባሕሪ ኢትዮጵያ ናብ ሃገራ ተመሊሳ ኣብ ደቡብ ኣፍሪካ ኣብ ዝካየድ ዝነበረ ልምምድ ባሕሪ ብሪክስ ዊል ፎር ፒስ 2026 ብምክትል ኣድሚራል ክንዱ ገዙ ዝምራሕ ልኡኽ እዩ ተሳቲፉ እቲ ልኡኽ ኣብ ደቡብ ኣፍሪካ ቻይና ኣብ ዘንገደቶ ናይ ባሕሪ ልምምድ ብምስታፍን ምስ ሃገራት ብሪክስ ዘሎ ርክብ ዝያዳ ንምዕባይ ዝሕግዝ ጠቓሚ ጸጋታት ንሃገር ብምምላስን እቲ ተልእኾ ዛዚሙ ተመሊሱ ጎኒ ጎኒ እቲ ልምምድ ኣዛዚ ሓይሊ ባሕሪ ኢትዮጵያ ምስ ኣዛዚ ሓይሊ ባሕሪ ደቡብ ኣፍሪካን ምክትል ኣዛዚ ሓይሊ ባሕሪ ሩስያን ክልተኣዊ ዝርርብ ኣካይዶም ኣብ እዋን ዝርርብ ድማ ንሓይሊ ባሕሪ ኢትዮጵያ ኣብ ዝተፈላለየ ናይ ስልጠና መዳያት ንምድጋፍ ክልተኣዊ ስምምዕ ፈሪሞም ኣብ መወዳእታ ኣብቲ ናይ መዛዘሚ ስነ ስርዓት ዝተሳተፉ ኣዘዝቲ ኩለን ሃገራት ብሪክስ ነቶም ኣብቲ ልምምድ ዝተሳተፉ ባሕረኛታት ብምብጻሕ ብዛዕባ ባሕራዊ ረብሓታትን መጻኢ ድሌታትን ሃገራቶም መደረ ኣስሚዖም ትማሊ ሰንበት ምሸት ኣብ ግዛኣት ማይን ዝርከብ ባንጎር ኣህግራዊ ማዕርፎ ነፈርቲ ኣብ ምብጋስ ዝነበረት ናይ ብሕቲ ጀት ሓምሽሻ ሓዊ ከም ዝተቓጸለት ምምሕዳር ፌደራላዊ ኣቪዬሽን ኣሜሪካ ኣፍሊጡ እቲ ሓደጋ ከባቢ ሰዓት 1:45 ድሕሪ ቀትሪ ኮይኑ እታ ነፋሪት ከዓ ክልተ ሞተር ዘለዋ ቦምባርዲየር ቻሌንጀር 600 ዝተባሃለት እያ ኣብታ ነፋሪት 8 ሰባት እኳ እንተነበሩ ብዛዕባ መንነቶምን ኩነታቶምን ዝርዝር ሓበሬታ ግን ክሳብ ሕጂ ዝተገለጸ ነገር የለን ሓደ በዓል ስልጣን መንግስቲ ንሮይተርስ ኣብ ዝሃቦ ሓበሬታ እቲ ሓደጋ ስዒቦ ዓብዪ ባርዕ ሓዊ ከም ዝተለዓለ ሓቢሩ ጸብጻባት ኩነታት ኣየር ከም ዘመልክትዎ ቅድሚ እቲ ሓደጋ ምብጽሑ ኣብ ጥቓቲ ማዕርፎ ነፈርቲ ቀሊል በረድ ክወድቕ ጀሚሩ ነይሩ ንባንጎር ሓዊሱ ንመብዛሕትኡ ክፋል ማይን ናይ ክረምቲ ህቦቡላ መጠንቀቕታ ተግባራዊ ኮይኑ እኳ እንተነበረ ሰበስልጣን ግን እቲ ኩነታት ኣየር ከም መንቀሊ ናይቲ ሓደጋ ምዃኑ ኣየረጋገጹን እታ ነፋሪት ካብ ቴክሳስ ናብ ሜይን ከም ዝመጸት ይንገር እቲ በዓል ዋና ንብረት ምስቲ ናይ ሂውስተን ናይ ሕጊ ትካል ኣርኖልድ ኤንድ ኢንቲክን ተመሳሳለ ኣድራሻ ዘለዎ ኩባንያ እዩ ተመዝጊቡ መዛግብቲ ምምሕዳር ኣቪዬሽን ከም ዘመልክትዎ እታ ነፋሪት ኣብ ሚያዝያ 2020 ናብ ኣገልግሎት ከም ዝኣትወት ይሕብሩ ምምሕዳር ኣቪዬሽን ፌደራል ምስ ሃገራዊ ቦርድ ድሕንነትን መጓዓዝያ ብምትሕብባር ጠንቂ እቲ ሓደጋ ንምጽራይ ከም ዝሰርሕ ኣፍሊጡ ኣሎ
ወጽልና እንተ ዘይኮይኑ ክንቀትለኩም ኢና እናተባሃሉ ዝጋፍዑ ዘለው ኢትዮጵያውያን እዛ ኣብ ሰሜናዊ ምብራቅ ኬንያ ማንዴራ ኣብ ዝተባሃለ ክልል እዩ ኣጋጢሙ ኢትዮጵያውያን ካብቲ ከባቢ ብቁልጡፍ እንተ ዘይወፂኦም ክቕተሉ ምዃኖም መጠንቀቕታ ከም ዝተዋሃቦም እናገለጹ ይርከበለው ህይወትና ኣብ ሓደጋ እዩ ዘሎ ክብሉ ድማ ስሞም ከይጥቀስ ዝደለዩ ኢትዮጵያውያን መሰኻኽር ዓይኒ ገሊፆም ኣብ ኬንያ ዝርከብ ኤምባሲ ኢትዮጵያ ነቲ ኩነታት ይከታተሎ ከም ዘሎ ዝሓበረ እንትኸውን ሓደ ካብቶም ቢቢሲ ዘዘራረቦም ኢትዮጵያውያን መሰኻኽር ኣቦ ክልተ ቆልዑ ኮይኑ ኣብ ማንዴራ ን8 ዓመታት ከም ዝነበረ ይዛረብ ሞተር ዓዲግና ሆቴል ከፊትና እናሰራሕና ነርና መበገሲኡ ኣይፈለጥናን ግን ኢትዮጵያውያን ይውፅኡ ኢሎም ተላዒሎም ክብል ገሊጹ ኣብ ክልል ማንዴራ ብዙሓት ኢትዮጵያውያን ኣብ ዝተፈላለየ ስራሕ ተዋፊሮም ከም ዘለው ይግለጽ ብዝሒ ኢትዮጵያውያን 10,000 ከም ዝበጽሑ እውን ይግመት ይብል እቲ ቃለ መሕትት ዝተገበሮ ኢትዮጵያውያን ኣይንደልን ይውፅኡልና ሃገርና ይቆጻጸርዎ ኣለው ኢሎም እዮም ጸሊኦምና ድማ ይብል ወሲኹ እቲ ስደተኛ ብዛዕባ እቲ ጉዳይ መብርሂ ክሓቱ ምስ ፈተኑ ንሽማግለታት ሃገር ኣማኽሩ ተባሂሎም ወሲኹ ድማ ገለ ኢትዮጵያውያን ናብቶም ሽማግለታት ምስ ከዱ ክንሪአኩም ኣይንደልን ካብ ሃገርና ውፁ ከም ዝተባሃሉ ሓቢሩ ኣብ ማንዴራ ካውንቲ ኣብ ዝተኻየዱ ኣኼባታት ኢትዮጵያውያን ስደተኛታት ኣብ ዘፈር መጓዓዝያ ሞተር ሳይክልን ሆቴልን ይሰርሑ ከም ዘለውን እንታይ ሰሪሕና ክንበልዕ ዝብል ጥርዓናት ከም ዝቐረቡን ጠቒሱ እዚ ሕጂ ውፁልና ዝብል ወፍሪ ኣብ ዝሓለፈ ሰሙን ሓደ ኢትዮጵያዊ ምቕታሉ ስዒቡ እዩ ይብል ካልእ ስደተኛ ድማ እንተኾነ ሬሳ ኢትዮጵያውያን ዓዶም ክንሰድድ እውን ኣይፈቕዱልናን እውን ኢሉ ኣሎ ኣብ ክልል ኣምሓራ ማዓስከር ዳባት ብዙሓት ኤርትራውያን ከም ዘለው ይፍለጥ ኣብቲ ቦታ ድማ ብዙሕ ግፍዕን መከራን እናረኸቡ ጸኒሖም እዮም ከም ኣብነት ብዕጡቓት ተጨውዮም ብዙሕ ገንዘብ ተሓቲቶምን ከምኡውን ህይወቶምን ስኢኖምን እዮም ናቱ መቐፀታ ድማ ኣብ ከተማ ዳባት ሓደ ገብረ ህይወት ሞገስ ወይ ድማ ሰርጌንት ዝተባሃለ ኤርትራዊ ስደተኛ ብረት ብዝተዓጠቑ ሸፋቱ ከቢድ መጥቃዕቲ ገጢምዎ ኣብ ጽኑዕ ሕክምና ይርከብ ሱዳን ንኢትዮጵያውያን ተዋጋእቲ ናይ ሞት ፍርዲ ክትፈርድ እያ ኢትዮጵያውያን ዝርከብዎም 122 ወጻተኛታት ዜጋታት ኣብ ሱዳን ኣብ ዝካየድ ዘሎ ኩናት ሕድሕድ ንሓይሊ ቅልጡፍ ምላሽ ወይ ድማ RSF ወጊኖም ተዋጊኦም ዝበለቶም ክስ መስሪታ ዳይሬክተር ቢሮ ምርመራ ገበን ሱዳን ኢንትሳር ዓብደል ሙታር ከም ዝበለቶ እዞም ተኸሰስቲ ካብ ኢትዮጵያ ኮሎምቢያ ቻድን ደቡብ ሱዳንን ዝመፁ ናይ ክራይ ተጋደልቲ እዮም ኢላ እቶም ተኸሰስቲ ኣብ ቅድመ ግንባር አንጻር ሰራዊት ሱዳን ክዋግኡ ከም ዝጸንሑ እዩ ዝግለጽ እታ ዳይሬክተር እቶም ተኸሰስቲ ብቕትለት ከም ዝተኸሰሱን እንተተፈሪዶም ድማ እቲ ዘጋጥሞም መቕጻዕቲ ብርግጽ ናይ ሞት ፍርዲ ምዃኑን ድማ ኣስሚራትሉ ካልእ ዘሰንብድ ሓበሬታ ድማ እቲ ኩናት ካብ ዝጅመር ኣብ ሱዳን ኣስታት 188,405 ዝተፈላለየ ገበናዊ ክስታት ተመስሪተሎ ብተወሳኺ እውን ተገዲዶም ክቃለሱ ዝተረኸቡ 135 ህፃናት ተፈልዮም ናብ ስድሮኦም ከም ዝተመለሱ ተሓቢሩ ኣሎ እዚ ጉዳይ እዚ ኣብ መንጎ ኢትዮጵያን ሱዳንን ዘሎ ርክብ ክሳብ ክንደይ ክሕርፍፍ ከም ዝኽእል ናይ ብዙሓት ስክፍታ ኮይኑ ኣሎ ብፍላይ ድማ ንሞት ዝምልከት ውሳነታት ኣቓልቦ ማሕበረሰብ ዓለም ክስሕብ ትፅቢት ይግበር ሰራዊት ትግራይ ብዕድሊ ምስ መከላከያ ውግእ ጀሚሮም ከም ዘለው ተገሊጹ ሰራዊት ትግራይ ሎሚ 18 ጥሪ 2018 ኣቆጻጽራ ግእዝ እዮም ብኣንፈት ጸለምቲ ውግእ ዝጀመሩ ኣብ ግንባር ምዕራብ 41 ኮር 113 ተከዘ ብምስጋር ናብ ከባቢ ጸለምቲ ማይ ዳጉሻ ዝበሃል ቦታ ብምስጋሮም እዮም እቲ ኩናት ዝተጀመረ ነቲ ውግእ ስዒቡ መከላከያ ግብረ መልሲ ስለ ዝሃበ እቲ ተከዘ ዝሰገረ ሓይሊ ንድሕሪ ዘንሰሓበ ኮይኑ ኣብዚ ውግእ ናይ ደደቢት ክፍለ ጦር ሎጂስቲክን ረጅመንትን ሓደ ኣዛዝን ከም ዝተማረኹ ድማ ተገሊጹ ኣሎ ክቡራት ተዓዘብትና ሎም ዝሓረናዮም ሓጸርቲ ነዋናውን ዜናታት እዚኦም መስሉ ነይሮም ንምክትታልኩም ደጊመ የምስግን